جينا حمدو أمرار تنكو مالت حمدو تمثيلهم كلام برجعنا حمدو جيرهم كم نهزبو أوروما خصارفون نهزب إثيوبيا خصارفون تقدر تقولي بكم أعملوا تقدر عراي سلازي عين الزاربنا بجبرئنا خنرئي سلازي أوش عدل لهون لو تيجي تحتك أبزل لخايو تخورمي خادك حزب السراي قبل أستيقظ متشيخهم زين بتغكل فاكتي عندنا وقاتينا هجرنا قانون حقق أهم تكرير شكلنا يسرع عدام شكلنا يودع كل زي كوين يفدد مساعد السليم إيرتراو زيجا خون خليو من تكون إيرتراو يكونن مغنياتو إيرتراو من نزبالي لنا هذا سما تكمتو برجر برجر هيد راسنا طاو سراويت مالز وصلوا وساني بقول وساني يو جندهم قيم هم كشاب عرق قريفهم حمومات متياق رسيعهم ፖለቲከኛታት ናይ ባዕልኩም ገሩ ኣውዱ أب يمثل نجر تتقرأ علامة حجون تملسوا نتهزبنا ناوكيناتي اتئزولوا وسرح ندحر دا يسرح له خوينم سلام تعنا هبلي كما يعلقون كما يتقنيو كبرات في تواتن تختاتلتي شدن رياكت سوان زياير مسجن أنا እግዚአብሔር ይመስገን ሰላም ኣለኹ ንስኻትኩምውን ከም ዝኸማይ ሰላም ከም ተሉ ኣብ ዝተፈላልዩ ዓውደ ስራሕቲ ነጢፍኩም እንዳስራሕኩም ወይ ከዓ ዝተፈላልዩ ናይ ትምህርታዊ መዳይ ክኸውን ይኽእል ክፋላት ህይወት ወይ ከዓ ሸነኻት ህይወት ማለት እዩ እናተቃለስኩም ከም ትርከቡ ርግፀኛ እየ ተዘይ ኮይኑ እውን ድማ ኢልና ኢና ኩሉ ግዜ ማለት እዩ ጽባሕ ካሊ መዓልቲ እዩ ምስ ተስፋ ንስሓቅ ዝዓግት ሓይሊ ዝኾነ ይኹን ስለዝየለ እንዳስሓቅና ዋዛ መስቁም ነገር ንሪእሉ ዝሽደን ሪኣክትስ እዩ ዌልካም እንኳዕ ብድሓን መጻኹም ርእይቶ ዝሃቡን ሰባት ኣለዉ ከንብብ እየ ማለት እዩ እሺ ወዲ መሬት ዝበለኒ እዚ ቆልዓስ ወዲ ስመጃና ኣይኮነን ወዲ ጾርናውን ኣይኮነን ምክንያቱ ስመጃና ኣበይ ኣሎ ጾርናኸ ኣበይ ሓራይ ነትዛረብ ነበረ ኣብ ቪድዮ ሒዚ ዝመጻኽ ቆልዓ ሓራይ ይቐነለይ ወዲ መሬት ገርግሽ ኤልሳ ውፉይ ክብሉ ከሓሙ እዮም ኢላትነላ ማለት ኢልና ኢና ማለት እዩ ንኹላኹም ይቐነለይ ክሳብ ሕጂ ርእይቶ ንዝሃብኩም ገርግሽ ኤልሳ ሽደን ሓወይ ግደፍ ነዚኦም መትከል ኣልቦ ኣይተስማዓና ኢላትና ማለት ሓራይ ከስማዓኩም ኣይምደለኹን ነረ ግን መትከል ምስ መትከል ኣልቦ ታይዳ ክግብር ተጸራሪ ኣንፈታት ዋላ ይኹኑ ማለት እዩ ናይ ግድን ክንሰምዖም ስለ ዘለና ኢና ንሰምዖም ዘለና ዝብል ርእይቶ እዩ ዘለና ማለት እዩ ሓራይ ቀጸልኩስ ክናብ ተቐጺሉ ዘሎ ይቐነለይ ገርግሽ ሓፍተይ ማለት እዩ ኪንዴ ኣዱ ደማ ሃላይ ሱቕበሊ ተለና ኺዲ ኣዱ ድማ ሃላይ ኣሃ ሶፊናቱ ሓራይ ኣዱ ሓያለ በለ ሓያዋ ነቢያት ሃይለ ዶንት ቶክ ማይ ካንትሪ ዮ ራይት ዳሜራ ቲቪ ዳሜራ ንምንታይ ኢኻ ግን ከም ኤርትራዊ ኣክት ትገብር ሓወይ መልሓስካ ፍሉጥ እዩ ትግራዋይ ምዃንካ ሽግሩ ከየብሉን ዊዝ ሪስፔክት ቦይ ኣድኖ መግደል ትበሃል እዚኣ ማለት እዩ ወይ ከዓ ገድሎ ማዳን ትበሃል እዚኣ መወዳእታ ቀተለ ቢልካ ትዝርብ ውዒልካ ሳድሕነ ቢልካ ማለት ድዩ ዊዝ ሪስፔክት ኢልካ ልበይ ጠቢርካ ዳሜራ ቲቪ ዳሜራ ኣነ ወዲ ኤርትራ እያ የበልኩን ኤርትራዊ ክመስል ኣክት ኣይገብርን ላህጃይ ቋንቋ ትግርኛ ማለት እዩ ጽሩይ ዝኾነ ቋንቋ ትግርኛ ንምዝራብ ድሌት ኣለኒ ስለዚ ኣብ ዝተፈላለዩ መጽሓፍቲ ተወኪሰ ወይ ከዓ ከንብብ እንተለኹ ማለት እዩ ምስ ቋንቋ ትግርኛ ጥቡቕ ዝኾነ ወይ ከዓ ቅሩብ ዝኾነ ርክብ ነይሩን ማለት እዩ ንብዙሕን ዝተፈላለዩ ነገራት ናት ኦንሊ ሚድያ ንዝተፈላለዩ ስነ ጽሑፍን ግጥምታትን እውን ይጥቀመሉ ነይረ ማለት እዩ ብኡ ንብኡ ከዓ ወዲ ሽረ ከባቢ ስለ ዝኾንኩ እቲ ላህጃይ ማለት እዩ ዝተወሰነ ነገር ክመሳሰል ይኽእል ይኸውን ምናልባት እንድሕር ደኣ ፈሊጥካዮ ወይ ከዓ ኣብ ከባቢ ሽረ ትነብር እንድሕር ደኣ እንተ ነርካ ማለት እዩ ተዘይ ኮይኑ ኣነ ፍሉጥ ትግራዋይ ኢልካ እየ ዝዛረብ ሕጂኸ ዳሜራ ቲቪ ደስ ኮነ ኢልካ መንነተይ ክትጽንዕኻ ማለት እዩ ሓያል ህልወ ሰዓት ኢኻ ነርካ እሞ ብሓፅሩ ዘይምልሰልካ ኣነ ሕጭረ ኣቢለ ሓራይ መሓሪ ኣስራት ሽደን you are so good I love your analysis keep up ይቐነለይ ምሑር ሓወይ ማለት እዩ ዮ ዌልካም ከናብስ ቻናል ዌልካም ኣባ ጎቤ ዋይ ኣታፍሉሽም ዚኻ ኣባ ጎቤ ሽደን ክእለት ዘረባኻ ኣድኒቀዮ ውፊድዩ ውቱፍ ምስ ዓፋር ናይ ኢትዮጵያ ዓፋር ናይ ኤርትራ ዝበሃል ኣሎ ትግርኛ ተዛራቢ ኢትዮጵያን ኤርትራን ኢትዮጵያን ኣለዉ ንብዕስል ውፉይ ምስ ኤርትራውያን ኮይንኩም ተጓዓዙ ስለዚ ሽደን ክእለት ዘረባኻ ኣድኒቀዮ ኢልናሎ ማለት እዩ ኣባ ጎቤ ማች ላቭ ሪስፔክት ኢልና ኣለና ሪስፔክት ቀጸልና ዝከወድነይ ቀጸልና ዳንኤል ደቂ ሰባት ንሓደ ነገር ምስ ሰምዕዎ ድሕሪኡ ድማ ሜዲቴት ናይ ምግባር ተኽእሎም ዓቢ እዩ ስለዚ ናይ ሓደ ሰባት ዝዛረብዎ ንሕብረተሰብ ኣብ ግምት ዘእተወ ስለ ዘይኮነ ክደጋገም ከሎ ንሕብረተሰብ የባላሽዋ ኣሎ ማለት እዩ ስለዚ ትሕዝቶ ዘይብሉ ሓሳባት እቶም ኣብ ሶሻል ሚድያ ትነጥፉ ሰባት ኣይትቀባበሉሉ ጂሰስ ክራይስት ኢዝ ሎርድ ኢልና ኣሎ ማለት ትክክል እንዲኻ ትሕዝቶ ዘይብሉ ሓሳባት ክንቀባበል ድሌት የብልናን ዳኒ ግን እንታይ መሲልክ ሓደ ግዜ ማለት እዩ ኮንትሮቨርሻል ዝኾኑ ኢሹታት ክህሉ እንድሕር ደኣ ኮይኖም የማነ ጸጋም ነቶም ሓሳባት እንተርኣኻዮም ሰብ ኣበየናይ ዓውዲ ወይ ከዓ እንታይ ዓይነት ኮንቴክስት ሒዝካ ኢኻ ትዛረብ ዘለኻ
ምናልባት ርዲኢት ዘይከሎ ይኽእል እዩ ዛስዋይ ከዓ ከምዚ ዓይነት ዘረባ ሒዝና ንመጽእ እንታይ ዝበልካ ወዲእኻ ወደይ መጣ ቆሲ ግርም ፓራሳይት ወይ ሽደን ፓራሳይት you kidding me miracle ሽምካ ባይዞ ደስ ባሊ ሚራክል ዋው ሓራይስኪ እልልታ መለ ጅግና እንዲዩ እዝኑ ደጊፎ ኣስሚዕዎ ኣሃ አራይ እልልታ ነዛ ንፍስቲ ክንደይ ካብአን ለዓላ ኣለዋን ሽደን ትሰምዕ ዶ ኣለኻ ሓያልያ ርእሲ ሓያልያ እልልታ እምበር ካብኣ ዝበልፀ ክህሉ ኣይኽእላን እንዴ ብልፅቲ ግን ኣዝያ ሓያል በላሕያ ማለት እዩ ኣዱ ብሌና ግን ተዓዚብኩም ኣትፈልጡ ዶ ሲሪየስሊ ማለት እዩ ናይ ብሓቂ እኮ ግእዝ ትዛረብ እንግሊሽ ትዛረብ ኣምሓርኛ ትዛረብ ትግርኛ ትዛረብ ዓረቢ እውን ከምኡ ትምኩር ትኸውን እንታይ ይፈልጥ ካብዚን ተተበጊሰ ግን ምናልባት ኩሉ ትኽእል እያ ትመስለኒ እሞ ኣነ ኣዱ ብሌና ብጣዕሚ ናይ ፍልጠት ሰብያ ኢለ ኣነ ዘቕምጣ ማለት እዩ እሞ ናብ ናይ ሎማዓንቲ ቪድዮ እንተሰጊርና እንታይ እዩ ዝመስለኩም ክቡራትን ፍትዋትን ኣሕዋት Welcome to Shidden Reacts 1 ሰልጠነ ማለት እዩ ኣብዚ ኣነ ሓደ ጨለል ነዚ ከዓ ሰብረኺቡ ማለት እዩ ሕጂ በቃ ከዛራርበካ ይብለሎ ኢንተርቪው ይገብራሎ ሰልጠነ ምሱ እስኪ ሓራይ ቀጽል ክንብሎ ኢና ቀጽል በል ብርጌና ሐመዱ አመራር ተነኩ ማለት ሙሉ ብርጌና ሐመዱ ፈረሰ ማለት ነው። ብርጌና ሐመዱ አመራሮች እየሰሩ ያሉት ሆቴል ቤት፣ ሻይ ቤት፣ ልብስ ቤት አይደለም፣ ፖለቲካ ነው ለህዝብ። እነሱ ራሳቸውን ይጠብቁ፣ ህዝቡ ደግሞ እነሱ ሰፖርት አድርጎ ትልቅ ቦታ እንዲያደርሳቸው ትግሉን እንዲያደርሳቸው የህዝብ ድጋፍ እንታይ ይዛረብ ዘሎ ሕጂ ኣይሰምዑን ዘሎ ማለት እዩ ኣነ ግን ሓደ ግዜ ብርጌድና ሐመዱ ንድግእ ወይ ከዓ ይድግፈና እዩ ወይ ከዓ ተሰወትናስ ከብፅሓልና እዩ ትብልዎ ዓይነት ሰብ ማለት ኣነ ዓይቀስ ተዋሒደ ይኮንኩን ግን እዚ ሕጂ ከም ደስ ዝበሎ እዩ ክትሪኢኹም ፅባሕ ከዓ ማለት እዩ እንታይ ይብል ነይሩ ትሽደን ዝበሃል ክትብሉ ትኾኑ እንድሕር ደኣ ምናልባት ሹመይ ተዘይረሲዕኹም መገለገሊ ኢኹም ክሳብ ሽዑ ክርስዕኒ እዩ ልክዕ ማለት እዩ ንሱ እውን ክርስዓኩም እዩ በቃ እመኑኒ ማለት እዩ እዚ እኮ ሕጂ ጫጥቂሒሙ ቂዒሙ ገለጭ ክርስዓካ እዩ በቃ ኣብ ምንታይ ኢኹም ኢንቨስት ትገብሩ ዋላት ግዜ ንባዕሉ ብዙሕ መምሃሪ ይኸውን እዩ ሶ ሓደ ምናልባት ከም መንገዲ ክትጥቀምሉ ትኽእሉ ሰብ ብዙሕ ክህሉ ከም ዝኽእል በዓል ሙሉእ ተስፋ እየ ማለት ርግፀኛ እንዲ ኣነ እውን ከም ተኸማኻትኩም ግን ኣመና ተስፋ ትገብሩሎም ነገራት ብፍላይ ብሾው መልክዕ ወይስ ናይ ሰንበት ምሳና ኢኹም ትገብሩ ኣደሊኹም ኣይዶኖ እስከ ብዝኾነ ይቐፅል ወድድ ይቁል ከም ዘሎ ብርጌድና ሐመዱ ተመሲሎም ክዳን ብርጌድና ሐመዱ ገይሮም ከም ንህዝቢ ኦሮሞ ክፀርፉ ንህዝቢ ኢትዮጵያ ክፀርፉ ንህዝቢ ዓፋር ክፀርፉ ኣጀንዳ ተዋሂብዎም ኣሎ ስለዚ ዝኾነ ኣነ ብርጌድና ሐመዱ ኢሉ ክፃረፍ ወይ ዝኾነ ንዓኻ ካብ ውልቂኹን ስጋብ ንህዝቢ ኢትዮጵያ መላእ እንድሕር ደኣ መፅዩ እዚኣቶም ደገፍቲ ግደፍ ምዃኖም ክትፈልጥ ክትግንዘብ ዝግበአካ ካብ ውሽጦም ዝረኸብናይ ሓበሬታ ስለ ዘሎ ብርጌድና ሐመዱ ተመሲሎም ኣንፃር ህዝቢ ኢትዮጵያ ብሓፈሻ ኣንፃር ህዝቢ ኦሮሞ ኣንፃር ህዝቢ ዓፋር እዚ ሓደ ፕላን ተዋሂብዎም ስለ ዘሎ ነዚ ንስኻ ክንቕሓሉ ንጌጋታት ይቃወሙ ደስ ዝበሎም ነት መንግስት በል ይበልዎ ክብሪ ጀጋኖም ክብሪ ሕዋቶም ግን ንትግራይ ኢሉ ተሰውእ ሰብ ስለ ዘይብሎ ዋጋ ዝኸፈሉ ብዙሓት ትማሉን ባዕላቶም ዝከላኸሉ ነበራት ዝነበሩ መንግስታት ስለ ዘሎ ኣብ ሃገርኩም ትግደፍ ክትኮኑ ይብልኩም ናይ ኣምኖ ትግደፍ ኤርትራዊ ግን ኩን ኣነ ኤርትራዊ እየ ልዕሊ ምድጋፍን ምቋምን ኤርትራውነተይ ዘቐድሞ ንዕኡ ካይደ እሱ ዝሕብለኒ ካልዕሊ ማንም ከምኡ ኩኑ ኤርትራውያን ኩኑ ንጌጋታት ግን ብትብዓት ኣሩም ሓራይ ማለት እዩ በኣረጋይ ኣብ ማእኸል ትግደፍ ኣይኮንኩን ብርጌድና ሐመዱ እውን ኣይኮንኩን ተቃዋማይ ኣይኮንኩን ደጋፊ እውን ኣይኮንኩን ሲኢለ ማለት እዩ ተገደደ ወይ ፍጹም ባሕሪ ወይ ፍጹም ደረቕ መሬት ዝበሃል የለን ተገደደ ኣብ ማእኸል እዩ ወይ ከዓ ደሴት ኢሉ መን እዩ ኣብ ሓዲኡ ክትኮን ኣለካ ካበይና በኢቲ ዘረባ እስኪ ቀፀልና ከዛርቡና እዮም ደልዮም ካሚንግሱን ከዛርቡና እዮም ደልዮም ፈንቅል ብማሕበራዊ መራኸብታት ዘርእሰናይ ግርማይ ብገመል ካብ ስዊዝ ናብ ኤርትራ ኣትዩ እሺ ሃገሩ ጸሊኡ የለን ዝተሰደ ብኣየር ክምለስ እዩ ብእግሩ ዝኸደ ዘርእሰናይ ግርማይ ከዛርቡና እዮም ደልዮም ካብ ማእኸል ዓዱ ክዛረብ እዩ ይብሉ ኣለዉ ሓራይስክ ንስማዕያ ሓራይ ስለዚ ኣይንዛረብና ብግብሪ ኢና ክነርኢ እዩ ዝብለና ዘሎ ማለት እዩ ኣይንዛረብና ብግብሪ እስኪ ሓራይ ኣምፅኦም ኢና ይፈልጥኒ ብፍላይ ኣብ ደገ ዝገብርዎ ጨረምረም ዝብልዎ ብዛዕባኦም ተዛሪበ ይፈልጥኒ ምክንያቱ እቲ ደገ ዘሎ ፈልጦሚ ትርጉም እውን ዘሎ ይኮን ሕጂ ግን ኣብ ውሽጢ ኤርትራ ክኣትዉ ከለዉ እቲ ዝሰርሕዎ ፕሮፓጋንዳ ነቲ ውሽጢ ዓዲ ዘሎ ምድንጋር ስለ ዝኾነ ተስፋ ቁረፅ ኣብ ደገ ቃልሲ ዝበሃል ነገር የለን እቶም ንዓመታት ዝተቃለሱ ኣብ ትግራይ ከይተረፈ ወሪዶም ካላሽን ኣልዒሎም ዝነበሩ ንሳቶም ሕጂ ዓዶም ኣትውሉ ስለዚ ኣብ ውሽጢ ዓዲ ዘለኻውን ለውጢ ትሕተት ኣብ ዘለኻዮ ተኾርሚኻ ደቅስ እዚኣ እቲ ዕላማ እዚኣ ናይታ ፕሮፓጋንዳ ምክንያት ማለት እዩ
لازم احنا خاني علنا دقخا كنمصينا خماتهم زي كنا كمتكلنا وصينا زي كنا امتكلنا صعينا لوط حيزنا افت حيزنا كنمصك عينا زي اخاتناتي ملخت مالتي افت علامات راشي قحينا يطف بلحي اسكي قحينا يطف بلحي حراي سب علامه تم سخدلو تم سب علامه نسمم ناتكا نصرات مالت دحر زوم سيلم الله حدا خلت سيلم بقى مسراي زي كلو بسراي دزارو سبات الله تاسيل تاي سراي يتقومنا احنا وند سراينا كوم مد حر تخمان على سراي عين فلتنا نغركا سيلم زبوخ تيك توك مصيوم زي مكتو قال سمراريا بقى بتمري يبسو مصي مال ابز مصي ما تحد لتاله نمصلم بقى يمكتو يسحيرينا after that I'm going to see my you go you make a moment you see them so taking the gun to know some back and this side home as much as you can yeah وده يكون بخير chat ودمرت تلك حاجه ودمرت سقمها نقني مترح دولص اجماعات يا ود مريت ويلكم ود مريت مصي مالتي ود مريت كري دلين يا مالتي ريتي صحفله اسك حرا صغرينا عندنا وقاتينا هاجرنا قانوننا حقك هم تكرينا كساب لك له ود مريت كساب صلا زلنا هجدف زبال كساب هجدف زي كسعره حوي صلاي حوي ول هجدف وين مصن نخل አማራጭ ግን የለን ህግደፍ ከየጥፋ ህግደፍ ዝባል ስነ ሐሳብ ከአለኻ ምዝኾነ ይኩን ኤርትራዊ ክትከባበር አይትኽል መጻፍ ሁሉ ካይክል ከይና በቃ አይከይን ዝበለድማ ኮበርታሎ ተኸዲ እንደቅሰና ንዓና ግን አይኸልክለና ኣብዚ ሰዓና ኢትዮጵያ ግን ወድ ሰራይ ይኹን ወድ ኮሎግ ዘይ ይኹን ወድ ሐማስን ይኹን ኤቭሪባዲ ወሪዲ ተአኪብሪና ንምንታይና ነዚ ፕራውድ ንጎብራ ነዚ ያኒ ቃለሶ ንሐቂ ይحكمሎ ንሐሰት በሎ ود مريت كوينه ود سراي كوينه كاودا كلو زي تزفرحلني وين ما نمتاي قربه زي كده حدا يصقلنا ادا كلو زي بدو كوينه تبكلا دي سراي تبكلا ولا حد كل حد انا حدا يصقلنا حدا حسابنا حدا شجرنا نتحن شجر ما نسبراينا يا ولا نعويل كام لنا لنا نقبلك عينا بوزي تمص نتحن شجر كنا فرساينا انا شجرنا يسرع عدا امر شجرنا يودا كلو زي كوينه يفدد نساي تسديني على سلمى انا قبعتي بقى انت شوت نون سلازي نازي وريد زلق كندقفو باقا دا إزلنا نا إثيوبيا بنو زمان عسي زي تدلي نكر حنقول عين ملايو جيغا تاتولي نرا حراي خكلي خايل كذا اللغة مالتي نبدأ نود من برسقر كنبلنا نشتليس كنسمع بتبل قال كجلس أي كالوني نفس وقفهم نناتهم قامقالهم نناتهم قريت موسيقى صوتو حدا عينت باهلياتا وي لمدتات يبلو من نناتهم سرعة منبرو يخازلو سلازي ناي حوار منت زي بلو ممكن يسوم حدا منت كمزلوهم تزارب نتلخا نبوزحنت وي دايفرسيتي نايزوم زي قاعات اي تخبرنا الله مالتي بحاجيروس تحس الله خاطر زي كونكا تعمصوني خازلها مخياتو نحاده ساهو كنت تبلو ايرتراوي منت كاتبلو انتلخا نبعلخا خغله زي قال منت حنجيتكا نعوخا زيناتو منت خاتلقبول زلخا ايرتراو زي قا خون خليو منتو كن ايرتراوي يكونن مخياتو ايرتراو منت زبال يلن وتوم ايرتراويان نبال حزبخا ناي حبار زيغنت امبر ناي حبار منت يبل حراي دحان ناي حبار مننت زبال مالتي ناشونال ايدنتيتي اندي زبال دان ود ممهرتا اخا حدا غزي مالتي سوق الكا تسمعك حاجه حدا غزي رمات يليك قالو تقرم كتكلالك ناشونال ايدنتيتي مالت حبراوي ابت بوتا اب حنت عدخت مسرت انتلخا قدم قدادم بااتاتات زبالالو ويكا elements of core state elements زبالالو مالتي مسرتاويان زبالو نساتهم كا حدا demarcation زبال مالتك وسن زلو بوردر قال ايتايو ابو زنبر حزب قالو سالساي نت حزب نسو زمحدر منግስት قالو زيوم اتوم حزبታት ኢልና ጽውዕም ከለና ወይካ አህዛብ እንዲም ተብሎ መስኻትኩም አህዛብ ስኳና አመንቲ ዘይኮኑስ ማለት ይትርጉሙ ግን አነ በከመይ ከም ኾና ይፈልጥን ህዝብታት ይዝባል ቋንቋ ትግርኛ ኢሊ አነ ዘአምን አብዙ ነብሩ ህዝብታት ካ ካብ ዝተፈላልዩ ከባብታት ማለት እዩ ካብ የማነ ጸጋም ሓቢሮም ንኽነብሩ ናይ ነውሕ እዋን መተኣሳሰር ዝኾነ ገመድ ወይካ ምምስሳል ዘለዎም ዝተፈላልዩ መልክዓት ክህልዎም ይኽእሉ ግን ሓደ ዓይነት ሳይኮሎጂካል ሜካፕ ዘለዎም ኣብታ ዓዲ ንሳ ሓቢሮም ንኽነብሩ ዘኽኣሎም ዝኾነ ባእታዊ ካ ርክብ ዘለዎ ማለት እዩ ሓባር አይደንቲቲ ንሱ ካ ናሽናል አይደንቲቲ ይበሃል بعد ደረጃ ትሪኦ ከለኻ ሓደ ግዜ ኦፍ ኮርስ ምስ ዜግነት ዝተተሓዘ ይኮነን ሓደ ግዜ ካ ዝተሓሓዝውን እዩ ማለት እዩ ድሕርዳ ናብነት ሰብዚ አሜሪካዊው ቴልካስ ዜግነቱ ጥራሕዮ አሜሪካ ክትብል አይኮንካ ማለት እዩ ሁለንተኑ አተሐሳስብ ወ አሜሪካውያን ሓያላት እዮም ገለ ንብልና ምሽ ኢትዮጵያውያን ከምዚኦም ኤርትራውያን ካ ከምዚኦም ንብልና ስለዚ እቲ ሓበራዊ ማንነቶም ሓደ ግዜ ንጥቀመሉ ኢና ወይ ካ ንጽውዒና ብሽም ወለድና ወን ክዝረብ እንተሎ እንታይ ይብሉ ብሽም ምሕደሪ ይጽዋዕ ሓዳሪ
بشوم حدا رخا يصوع محدريو نابنت حنت عدي كمزي ابيسا كمزي بديلا تبهال تلا ميديا مالتيو خوينات كفيتات تبهال تلو تعدي اغروصيا افوصيا خوينات كفيتا مالتي يكون انت موشت ازلو حزبتات مالت سلازي كولكتيف ناون غيركا نمصوع نتعدي بزጥቀም ነገር باورو ግን استفالاليو مننታት አለው አነ ዛአምንሎ ማለት ይዝራአኽዎምን በደንብ ገረ በተግባሩን ዝሪኦም ዘለኹ ማለት እዩ ካብቶም ማንነታት ግን ሓደ መንነት ትግርኛ መንነቱ ትግራዋይ ታስ ኦቪየስ ኣብ ኤርትራ ዘሎ መንነቱ ትግርኛ ዝበሃል ትግራዋይ ዝኾነ መንነት አለው ዓፋርካ ምስ ህዝብ ዓፋር ኩናማ ኾምኡ ማለት ሳሆውን ኮም በተማሳሳሊ ኮም ዳበልካ ኺና ቤጃ እዚኦም ኩሎም ንናቶም ማንነት ሒዞም ሓንቲ ዓዲ ብዜግነት ክምስሩት ይኽእሉን ንዝብል እዚ ኩሕተ የብሉን ንግደ ሓቂ ተኾይኑ ማለት እዩ ግን ማንነቶም ተጨፍሊቆም ወይ ከ አንድ ሕርዳ አይንደልን ኢሎም ከም ትብሎ ዘለኻ ኻ ማለት እዩ ማንነትኩም ህይወኩም ኢልካ ተዓዲ ናይ መን ናይ ኩሎም ዓዲ አምሽ ስለዚ ሓበራው ዝኾነ ረባሓታት የብሎም እንዲዮም ናሽናል ኮንሰንሰስ ዝበሃል ነገር የብሎም እንዲ ወይ ከ ኮመን ሰንስ ኢልና ንጽውዕሲ ሓባር ዝገብሮም ስምዒት ሓደ ንኣብነት ኤርትራ ኣብ አትሌቲክስ ናይ ዓለም ፌደሬሽን እንድሕርዳ ወፅያሲ ከንጨብጨቡ ይኽእሉ ዶ ሓቢሮም ኣይንጨብጨቡን እንድሕርዳ ንኣብነት ተዓዊቱ ሓደ ሰብ ሓቢሮም ይዝምሩ ዶ ኣይዝምሩን ዓዶም ሉዓላውነታ ዝደፍር እንድሕርዳ መጽኦም ሓቢሮም ይቃለሱ ኣይቃለሱን እዚ ሕጂ ሓበራዊ ገብሮም ማለት ከምዚ ዓይነት ሲሎም ውፅእ ዝበሉ ክንዛረብ እንተለና ካብ ሓቂ ቶታሊ ዝረሓቁ ዘረባታት ተዛሪብካ ኣይኮነን ዝኸውን ማለት እዩ ሽግሩ ንሳ ኣይኮነን አፍተር ኦል ማለት እዩ እቲ ሽግሩ ናይቶም ብሄራት ተስማዕሚዕና ይነብርን ስለ ዝበሉ ኣይኮነን ኮ ስደት ዘለው ንሳቶም ተስማዕሚዖም ንኸይነብሩ ዲክታተርሺፕ ኣለዎ በቃ ዲክታተር ኮይኑ ዘለኣለሙ ቶታሊታሪያን ዝበሃል ጨቁኑ ንኹሎም ማለት እዩ ከፍታ የለ እንስሳ አሰቡ የለ ገረቡ ብሙሉ ኣብ ትሕቲ ቁፅጥር እንተዘይ ኮይንካ ግን ስልጣን ሃብካ ኣይ ሃብካ መረጽካና መረጽካኒ መን ይኻንስኻ ከመሓደረካ ዝብል ዓማጽ መንግስት ኣሎ ስርዓት መንግስት ኣሎ እዚ ኦብቪየስ አነ ጥራሕ አይኮንኩን አነ እንተ ተዛሪበ መብዛሕትኦም ሰባት ደስ ተዘይልዎም ግን ተሓቂ ሓቂ ስለ ዝኾነ ከም ዘለዎ እዩ ማለት እዩ አናተ ይርዲት ከምዚ ሕጂ ዳን ወድ መምህር ከም ዝዛረበ ዘሎ ንሕርዳ ሰሚዕና ኸኣ ንሽትለይ ምናልባት ጫፍርግ ዘበለ መሲሉ ስለ ዝተሰማዓኒ ብዙሕ ግዜ እውን ስለ ዝሰምዑ ሕጂ ክንሪኦ መንእሰይ ሕመረት ናይ ሓደ ለውጥ እንዲ ሕጂ ከምዚ ንብሎ ዘለና ግን ካብ ዓዲ ናብ ዓዲ ዝተፈላለዩ መንእሰይ ዘለና ማለት እዩ ኣብዚ ሰረት እቲ ፖለቲካዊ ሰረትና እንታይ ይመስል ንሕናሲ መቐፀልታ ናይ ትኸይድ ፅንሐ ቃልስታት ኢና ማለት እዩ እዞም ዝፀንሑ ቃልስታትና ክንታይ ብባህሪኦም እዞም ክኸዱ ዝፀንሑ ኤርትራዊ ቃልስታት ዝተፈናጨሉ እዮም ማለት እዩ ከም መንእሰይ ግን ንሕና ከም ሰረት ከም ሕመረት ናይቲ ቃልሲ ካብዞም ተፈናጭሎም ክኸዱ ዝፀንሑ ቃልስታት ክንመሃር በቂዕና ዶ ኣይተመሃርናን አዲስ አበባ ተቀምጦ ብርጌድ ብሎ ጋይስ ሂድ ግንባር ሸፍት ሂድ ራስን ነፃ አውጣ እኛ ራሳችን ነፃ አውጣን አባዬ ራስን ነፃ አውጣ ራስን ቻልዛ አንድ በልኝ ሁለተኛ ብርጌድ አህመዱ የሚባል እንኩሮ ቡድን እዚህ ምንም ነገር ሳይሰራ ጸጉሩ ፍሪዝ እያደረገ ከተማ ለከተማ እያውደለደለ ሚዲያ ላይ የሚያወራው ወሬ ሻዕቢያ በሶስተኛ ሀገር ቁጭ ብለው እኮ ውስኪ እየጠጡ ያወራሉ የኛ ሀገር ዲፕሎማቶች ላይ እነሱ ውስኪ እየጠጡ ሲያወሩ በቀደም ምን አሏቸው ብርጌድ አህመዱን አስቀምጣችሁ እናንተ እንዲያርጋችሁ ያደራጃችሁ አሉ እኛ ለምን ትሉናላችሁ እናንተ ምታርጉትን ያርገው አራይ ስለዚህ ዝዘረባ ማለት እዩ ሕጂ ለምቀነ ዝነበረ አኼባን እቲ ቅድሚ ሕጂ ዝተዛረበው ተሰብኣይ ዚን ተቀናቢር እንዲ ክድትዩ ኣብዚ ሕጂ ሰዓት ዝተዘርበ ዋላ ይኹን ግን ብዘይ ገድስ ናይቲ ሰብኣይ ዚ ጉዳይ ኣነ እንታይ ኢለኩም ነይረ ወላ ሓንቲ ዝየብሉ ጽባሕ እዚ ክኸውን ይኽእል ዝብል ቅድመ ግምት ዝየብሉ ንፋስ ወይ ከዓ ከምዚ ተዘረቡ ንባዕልስ ወዲ ማርያም ኩልዑ ዝበሃል መበቆል ዝየብሉ ዘረባ ሲሉ ሁቡቡላ ዝኾነ ዘረባ ይዛረብ ማለት እዩ ኸም ዓይነት ዘረባ ንዛረቡ ሰባት ከዓ ታይላዮም ንሕና ክሳብ ክንዚ ኣክል ግዜ ነህቦም ክንሰምዖሙ ናይ ይግባእን ግን ከምዚ ኢሎም ተቃውሞኦም ይገልጹ እዮም ሰባት ሓደ ማለት እዩ ስለዚ ኣብ ምንታይ ኢንቨስት ክትገብርዎም ዘለኩም ዋላ ብርጌድ አህመዱ እንዳፈለጥኩም ተትኸዱ ጽቡቕ ይዝበልኩም ዓንት ሆነ እዚ ማለት እዩ እዚኦም ከምዚ እዮም ጽባሕ በዚ ተረኽቦም ድሕሪ ጽባሕ ኣብዚ ተረኽቦም ምን ኢኻ ዳርጋ ማለት እዩ መናእሲ ጀነሬሽን ናሕና ተተከእት ተባሂልናስ ንሶም ሓሊፎም ዝመፁ ናሕና ክሕምሱና ይደልዩና ታውን ይምልከተና ኣብ ናይ ወድብ ዝገብሮ ፍታ ኣኼባ ይምልከተና ትወድብ ዝገብሮ ዲሲዥን ትግራይ ዝነክእ ተኮይኑ ይምልከተና እዚ ሓሶት ገለ ይኮነ እንዲ ሓሶት ብሂደት ሰብ ክሪኦ እንዲ ሻውን ሓሶት ሆነ ሓሶት ክበሃል ምድለዋት እዩ በስነ ስርዓት ባልቱ ኮይሉ ኮ ሚዲያ ናይ አልቱማ አክቲቪስት ተባልቱ አኪውን ኮ ይዘረበሎ ኩናት ተርፈን ይብሎ አለው ጉድ ተርፍ ንውግ ከምዝ ግናው እናዘረበስ ታይ ኤክስፔክት ገርም ስለዚህ በስነ ስርዓት ይስራحሉ በስነ ስርዓት من أرميا تنقسقس زلنا من هادي تنقسقس زلنا يفلت بسرعة بقى الله يوم شعبية غيرهم زلوا بعدين شعبية
ንዓቱ ዝምዃኑ ይጠቐም ሻዕብያ ሓቅነት እዚኦም ተዝሎም ምስ ኤርትራ ዝብሉ ሓድነት ተዝሎ እኔ ኮን ሻዕብያ ዝኾነ ምን ብርጌና ሓመድ ምሸሉ ዝቃለስ ዘሎ በትክክል ንዖም ዘይማይጡ ቶም ብርጌና ሓመድ ይመፁ መቐለ ምን ብቀዳሚ ሓደ ክልተ ተፀዋዕቲ መፅኦም ነይሮም ተኸም ዘይረኽቦም ንዖም ኣይረኽቦም ንኮ ኣይደልዮምን ንምንታይ ሻዕብያ ምዘልይዎም ንሶም ህዝብ ዝበደለ ህዝብ ዘጋፍዕ ዘሎ ሰብ ንዕኦም ክጥቀሙ ዘለ እምበር ምስ ብርጌና ሓመድ እንኳን ሓራይ ስለዚ እቲ ጉዳይ እንታይ እዩ እኒሄ ማለት እዩ ብካሊእ ባህላሲ ምስ ሻዕብያ ወጊኖም እዮም እቲ ኩናት ዝኸፍትዎ ዘለው እኒሄ እዩ ምድላው እኒሄ እዩ ምንቅስቃስ እዩ ዝብለና ዘሎ ማለት እዩ ረእይዋቶ ሓቂ እንድሕር ዳኣ ኮይኑ ማለት ህዝቢ ኤርትራ ተዓምፂፁ ተጎምፂፁ እዩ ገለ ዝብለ ተሓሳስባ እንድሕር ዳኣ ኣለዎም ኮይኑ ኣትሊስት ምስ ተዓሚፁ እዩ ዝብል ኢኻ ትቃለስ ዝኽእል እምበር ምስ ተዓማፂ ሕብረት እንድሕር ዳኣ ጌርካ ዓማፂ ኢኻ ዋላ ዝተፈለየ ነገር የብልካን ስለዚ ኣብዚ ዘሎ መንእሰይ ሓይሊ ከዓ ኣትኩሮቱን ኣድህቦቱን ማለት እዩ ኣብ ባዕሉን ኣብ ቃልሲ ህዝቡን ኣብ ሓሳባቱን ክኸውን ፃውዒት ምግባር ፅቡቅ እዩ ንምንታይ እንድሕር ዳኣ ኢልኩም ተንኪፍካ ተናኺፍካ ሽግር እንዳፈጠርካ ዞር ምባል ሕጂ መፍትሒ ኣይመስለንን ሓደኸ ሕብረተሰብና ትናትና ዘሎ ጥሜት ትናትና ዘሎ ድኽነት ዝቕረፈሉ ዓመታት ገና እንዳሓሰብካ ንበዚ ሕጂ ማለት እዩ ኣዝዩ ኣብ ዘይውፃእ መዋጥር ኣቲኻ ከተብቅዕ እንተለኻ ተመሊስካ ናብ ከምዚ ዓይነት ጉዳት ተኣቱ እንድሕር ኮይንካ ኣይዶኖ ህልወሳኤ ዝብሎ ኣነ ብሓፂሩ ማለት እዩ መስ ዘሳኽዓና ለውጢ ኢሎም ዝኣምኑ ሰባት እንድሕር ዳኣ ኣልዮም ግን ምሳይ ተይኮነ እንተኣሚኖምሉ ማለት እዩ ጆይን ገብሩ ይኽእሉ እዮም ብዝተፈላለዩ የተሓሳስባታት ምክንያቱ የተሓሳስባ እዩ ኣነ ግን የዕውት እዩ ፈፂመ ኣይብሎን እየ ማለት እዩ ቶታሊ ህዝቢ ትግራይ ዘጥፋኣልና ህዝቢ ጻድቃኒ ብዕሊ ኣብ ቅድሚ ዝዝረብ እዩ ሰራዊት ትማል ዝወሰነ ውሳኔ ናብ ፖለቲካ ጣልቃ ኣቲ ይበሃል ኣሎ ሰራዊት ትማል ዝወሰነ ውሳኔ ብቁዕ ውሳኔ እዩ ግን ደንጉዮም ንምንታይ ይጠራጠሩ ልዕሊ ህዝቢ ትግራይ ኣለዎም እንዲ ውክልና ናይ መን ሰራዊት ድዮም ናህና ናይ ህዝቢ ትግራይ እኮ እዮም ንህዝቢ ትግራይ ዘየድሕን ሰራዊት እንታይ ይትርጉሙ ኣይ ትግራይ በቃ ትግራይ ነና ትግራይ ዓደይ ኢሉ ዝመን ሽሙ ሳሚ ዝበሃል ኣሎ ወዲ ዛምቢያ ትግራይ ዓደይ ኢሉ በቃ ትግራይ ዓደይ ከም ዘለዎ ኣትሪእዋ ኣለኹም ዲኹም ናበይ ከም ትሕመስ ዘላ ማለት እዩ መን ከም ዝሕምሳ ዘሎ ፈላሲ ጉዳይ ጻድቃን ይዛረቡ ይውዕሉ ፈትለ ወርቂ ንባዕላ ትስሕቐላ ኮይና ማለት እዩ ዕላማና ጌርና ትብል ኣብቲ ጎኑ ኮይና ማለት እዩ ተመሳሳሊ እያ ትዘረባ ምንም ለውጢ የብሉን ከምኡ እያ ትፅቢት ጌራ መፅያ ነይራ ንሱ ከዓ ይዛረቡላ ኣለዉ ቶም ቀሺ ኣብ ዕርቂ ገዲፎሞ ሕሙማት ምጥያቕ ረሲዖም ኣብ ስደተኛ ካምፕ ዘለው ሽግረኛታት ረሲዖሞም እዮም ኣብ ከምኡ ኮኖን ተዋፊሮም ዘለው ቀደሙ ምህሪ ሓድሽ መምሕዳር ወረዳ ክልተውላ ዓሎ ገለመለ ቀሽስ እንታይ እዩ ከመሓደር ሕጂ ንኣብነት ሰንበት ንግሆ ናይ ኣምላኽ ቃሊነቶም ምእመናት ተዛሪቡ ክብትኖም ወይስ ናይ ውድብ ጉባኤ ኣሎ ኢሉ ክነግሮም ምስኪ ሕሰቦ ብሎ በቃ ብስሩን ሓስቦተልና ፓራዶክስ ዝኾነ ነገር ኮይኑ እሞ ከዓ እንዳፈለጥኩም እቲ ህይወት ማለት እዩ ህይወት ናይ ተዋህዶ እንድሕሰዓብ ተሊኹም እስኪ እቲ ህይወት ረእይዎ ናይ ሓደ ቀሽሞ መሪሕነት ተዋሂብዎ ሕጂ ቤተክርስትያን ኣይገልግልን ፈፂሙ ማለት እዩ ንምንታይ ዕላማ ከም ዝጥቀሙላ የርድእካን እዩ ግን ንሱ ቤተክርስትያን ከገልግል ኣይኮነን ሰንበት ወይ ዝኾነ ኣኼባ ክዛረብ ማእኸል ተዘይኮይኑ ኣብቲ ናይ ነብሲ ናይ ስጋ ኣብቲ ናይ ስጋ እውን ተሓዊሱ ናይ ነብሲ ኩሎም ቶም ዘረባታት ድብልቕልቕ እዮም ኢሎም ሕጂ ቶም ቀሺ ከዓ ከምኦም ዝገብሩ ዘለዉ እዚኦም ቶም ፈላሲ ጳጳስዮም ዝመስሉ ወይ ከዓ ቆሞስ ይመስሉ ገለ ንሪኦም ኣለና ምሽሞቶም ረእይዎ ማለት እዩ ትጉድ ናይ ትግራይ ፀገም ንኸይውዳእ ከዓ በዓል ከምዚ ዝበሉ ሰባት ኢንቮልቭ ክገብሩ ከለዎ ማለት እዩ ዓሪፎም እንተዝድቅሱ ኣኼባት ክንሪአ ኢና ማለት እዩ መፍትሒኣ ሓንቲ እያ እኮ በቃ መፍትሒኣስ ሓንቲ እያ ወይ ትነውሕ ወይ ትሓፅር ወይ ናብቲ ዓዲ ተመሊሳ ጣጣሒዛ ትመፅእ እታ መፍትሒ ግን ሓንቲ እያ ማለት እዩ ሕጂ እውን እቲ ዘሎ ሕርኩትኩትኩት ብምሉእ እቲ ቅድሚ 3 ዓመት 4 ዓመት ዝግበር ዝነበረ ዓይነት ከይዲ ከምኡ ይመስል ማለት እዩ ክትሪኦ ከለኻ ብጣዕሚ ከዓ ዝሕዝን ማለት እዩ ኣዝዩ ዝሕዝን ታሪክ እዩ ኤኒዌይስ ምናልባት ካብ ምሳኣተናዮ ወይ ከዓ ካብ ምስ በፅሓና ንዛረበሎ ቀዲምና እንተ ንዛረበሉ ሒዝ ዝብል ግምት ኣለኒ ስለ ዝኾነ እዩ ደጋጊሙ ዝወደቐ መራሒ ሓንቲ ግዜ ስሕት እንተላ መቋፀሪኣ ዘይፍለጥ ኣበይ ከም ትውዳእ ዘይፍለጥ ኣቋራጭ መሲልዎ ናብ ኩናት እትዩ እኳ ናብ ዝበኣሰ ነገር እንድሕር እትዩና እሱ ይስጋእተ ኣነ ጌታቸው ይሃሉ ደብረፅዮን ይሃሉ ኣይሃሉ ኣይኮነን ናይ ክልቲኦም ሃለዋት ኣይኮነን ኣነ ዘጭንቐኒ ጭንቀይ ከም ሰራዊት ናይ መኸተ ሰራዊት እያ ኣነ ናብ ማንም ክፅጋዕ ኣይትድፍኡኒ ፖለቲከኛታት ናይ ባዕልኩም ግበሩ ኣብኡ ወድኡ ሰራዊት ትግራይ ሰፊሕ እዩ ዓላሙ 47 ዓመት ትግል ተካሄደ حراي ايش 17 ዓመት ታገሉ በ10 ሺዎች ሞተ ከዛ መንግስት ተኮነ የሆነ ዓመት ተቆየ ከዛ ከመንግስትነት ተወረደ አሁንም ሰዎች ሞቱ ደምረ ስታይ የ40 ምናምን ዓመቱ ልፋት ያስገኘው ውጤት ጎንደር መሄድ ህልም አስመራ መሄድ ህልም ያደረገ እንጂ ጠብ የምትል ነገር ለትግራይ አላመጣም
ሕጂ ዓምና ከዓ ትሪእዎ ኣለኹም ማለት እዩ ይዛረብ ኣላ ኣብዚ ኮይኑ ንሱ እውን ኣብ ዝተፈላለዩ ፕሮጀክትታት ገለ ከይዱ ምርቃን እግረ መንገዱ ታመልእኽቲ በቃ በዓለ ሂስትሪ ሪፒትስ ኢትሰልፍ ዝብሉ ቶም ፈረንጂ በቃ ገሪምና ኣነ ዳረኣናዮ 3 ግዜ 2 ግዜ ታሪኻት ይመፁ ኣለዉ ባዕላቶ ዳረኣናዮም ማለት እዩ ዳሰማዕናዮም ተመሳሳላይ ኮይኖም ማለት እዩ ሕጂ እውን ኣዝዮም ብዙሓት ሽግራት እዮም ዘለዉ ብኸመየናይ ዓይነት መንገዲ ናብ ከምዚ ዓይነት መንገዲ ይእተኸም ዘሎ ንሕና ምናልባት ቅኑዕ ሓሳብ ንሓስብ ሓሰብትን ኮይና እንተዘይ ኮይኑ ሕጂ እውን ተመሊሱ ነቲ ህዝብና ናብ ኩናት የእትኡ ዝብልዎ ስራሕ እንድሕር ዳ ይሰርሑ ኣለዉ ኮይኖም ኣነ ርግፀኛ እየ ቀደምስ እኳ ዝብላዕ ዝኾነ ዝቕመስ ገለ ነይሩ እዩ ማለት እዩ ሕጂ ግን ኣዝዩ ብጣዕሚ ኣሸጋሪ ሽግር ኣብ ዘለወሉ ወቅቲ ማለት እዩ ሰብ ብሴፍቲ ኔትን ብሓገዝን ብርዳእታ ናይ መንግስትን ኣብ ዝነብረሉ ኩነታት ንሰብ ኣይን ሓልልና ፍጹም ወይ ከገለይሉ ዝመጽእ መራሒ ወይ ሞሞት ኣኺለሉ እየ ዝብል ኣነ ብናተይ ወገን ተዘይ ሞይቱ ከዓ ከይኣኸለን እንተሎ ከፍጥን ተዘይ ኮይኑስ ኣብዚ ሕጂ ሰዓት ምንም ለውጥ ኣለዎ ኢለ ኣነ ይግምትን ሕጂ ዲስከሽንን ሓበራዊ ሓድነት ካብ ውሽጢ ዓድን ይዘድል እምበር ዝተፈለየ መንገዲ ቀይስካ ማለት እዩ ሲካ ካሊእ መፍትሒ ዝመስል ግን ዘይኮነ ነገር ምጽያሕ ወይ ከዓ ምጅማር ኣዝዩ ኣድላይ ኣይኮነን ዝብል እዩ ማለት እዩ ዝተሰሓሓተ ፍኖተ ካርታ እንድሕረሊ ከዓ ሒዙና ገደል ከይኣቱ ምፍራሕን ምጥንቃቕን ኣድላይ እዩ ዝብል ኣመለኻኽታ ኣለኒ እስኪ ንስኻትኩም ንዓኻትኩም እንታይ ይመስለኩም እዚ ጉዳይ ለምቅነ ዘሎ ርእይቶታት እስካሃበሉ ኣብዚ ኮሜንት ቦታ ከዓ ማለት እዩ ኣዝዮም ደስ ዝብሉ ጽሑፋት ክትጽሕፉ ከም ምዃንኩም በዓል ሙሉእ ተስፋኤ ይቐኒየለይ ክብለኩም እየ ዝደሊ ሰላም ቀነ ክኾነልኩም ይምነ ቻው ድሕና ቀኒውታ ጉድ ላይት ድሕና ሕድርታ ሓዋተይ ማለት እዩ